ገዛኹም ኣብ ምስራሕ ለለኹም ወይ ድማ ንምጅማር ኣብ ዕቅድ ለለኹም ሎማዓንቲ ግድን ክትሰምዕዎ ለለኩም ዜና እዩ። ዕለት 15 ወርሒ 1 2018 ዓመተ ምህረት ሓሙስ መዓልቲ እዩ ሎማዓንቲ። ከም ተለመደ ብሓደሽቲ ዓበይቲ ዜናታት ተመሊሰ መፂአ እኒኦኹ። ሎማዓንቲ ኣብ ሲሚንቶ ዝተገበረ ዓብዪ ለውጢ እኒኦ። ብተወሳኺ እውን ወሰኽ ናይ ቆርቆሮ ዋጋ ንርኢ ኢና ማለት እዩ። ስለዚ ላይክ 1000 እናእተና ሰብስክራይብ ለ እናገበርና ንጀምር ማለት እዩ። ንቐፅል። ብመጀመርያ ኩሉ ግዜ ከም ንሪኦ ብናይ ቴንዲኖ ዋጋ ኢና ንጅምር። ቴንዲኖ ናይ ቱርኪ ካብ በዓል 8 ክሳብ 16 ለሎ ሓደ ብሓደ ንርአ። ስለዚ በዓል 8 ክንደይ በፂሑ ተልኩምኒ፣ 840 እናተሸጠ ይርከብ። በዓል 8 840 ቅርሺ እናተሸጠ ይርከብ። በዓል 10 ድማ 1260 እናተሸጠ ይርከብ። በዓል 10 1260 እናተሸጠ ይርከብ። በዓል 12 ድማ 1830 እናተሸጠ ይርከብ። በዓል 12 1830 እናተሸጠ ይርከብ። በዓል 14 ድማ 2510 እናተሸጠ ይርከብ። በዓል 14 2510 እናተሸጠ ይርከብ። በዓል 16 ድማ ናብ መወዳእታ 3270 እናተሸጠ ይርከብ። በዓል 16 3270 እናተሸጠ ይርከብ ሎማዓንቲ ቴንዲኖ ናይ ቱርኪ ማለት እዩ። ስለዚ ትገዝኡ ተለኹም ናበይ መፂኹም ክትገዝኡ ከም ለለኩም ትፈልጡ ኢኹም። ስለዚ ስልከይ ኣብ ፕሮፋይል እኒአኩም ወይ ድማ ኣብ ኮሜንት ክፅሕፈልኩም እየ። ብኣ መሰረት ደዊልኩም ምግናይ ትኽእሉ ኢኹም። ኸዚ ቀፂለ ልሕልፈኩም ናብ ናይ ቆርቆሮ ዕዳጋ ኢና ንሓልፍ ማለት እዩ። ስለዚ ቆርቆሮ ብ28 ጌጅ፣ ብ30፣ ብ32 ለሎ ህንደይ ከም ልኾነ ንርኢ ኢና ማለት እዩ። ተወሳኺ ሰለስተ ፈረቓይና ኣርባዕተ ፈረቓይ ህንደይ ከም ለሎ ንርኢ ኢና ማለት እዩ። ስለዚ ቆርቆሮ ብጣዕሚ ሎማዓንቲ ውስኽ ኢሉ እኒኦ። እሱ እውን እስቲ ብሓደ ኮይና ንረእዮ ማለት እዩ። ስለዚ ሰለስተ ፈረቓይ ጀሚርና ንርኢ ተለና ብሰለስተ ፈረቓይ ብኣርኪ፣ ፅላል እና ፍየል ዝበሃል ሰለስተ ዓይነት ቆርቆሮ ኢና ንርኢ ማለት እዩ። ስለዚ ኣይኑ ዝሓሸ እንታይ ክትገዝኡ እኒአኩም ንብል ፀኒሐ ክነግረኩም እየ፣ ግን ዕዳግኡ ንርአ። ስለዚ ብሰለስተ ፈረቓይ ውስኸ ሰዓት ኣርኪ 850 እናተሸጠ ይርከብ። ኣርኪ ቆርቆሮ 850 ቅርሺ እናተሸጠ ይርከብ። ፅላል 650 እናተሸጠ ይርከብ። ፅላል ቆርቆሮ 650 እናተሸጠ ይርከብ። ፍየል ዝበሃል ለለ 680፣ ፍየል ዝበሃል ቆርቆሮ 680፣ ፅላል 650፣ ኣርኪ 850 ውስኽ ኣቢሉ እናተሸጠ ይርከብ ማለት እዩ። ካብዚኦም ኣይኖም እዮም ትገዝኡ ለለኩም ልብል ፅላል እዩ መብዛሕትኡ ሰብ እናገዝአ ዝርከብ ውስኸ ሰዓት። ፅላል ቆርቆሮ ባዕሎም እቶም መሸጢ ለለዎም ሰባት እውን ከም ነገሩኒ ፅላል ዝበሃል ቆርቆሮ ቆንጆ ዝበሃል ቆርቆሮ እናተባሃለ ውስኸ ሰዓት እናተመረፀ ዝርከብ እዩ ልብል ሓበሬታ ሰሚዐ እኒኦኹ ማለት እዩ። ስለዚ ሐዚ ብኣርባዕተ ፈረቓይ ኸ ክንደይ እኒኦ ልብል ድማ ንርኢ ተለና፣ ኣርባዕተ ፈረቓይ ቆርቆሮ ንርኢ ተለና ብክልተ ዓይነት ኢና ንርኢ፣ ብፅላል እና ፍየል ዝበሃል ቆርቆሮ ኢና ንርኢ ማለት እዩ። ስለዚ ፅላል ውስኸ ሰዓት ውስኽ ኣቢሉ እኒኦ ብጣዕሚ። ብዝሓለፈ ሰሙን ዕዳግኡ ቀኒሱ ተባሂሉ ብዙሕ ሰብ እናገዝአ ነይሩ፣ ግን ሎማዓንቲ ብጣዕሚ ወሰኽ ገይሩ 1220 ሎማዓንቲ ፅላል ቆርቆሮ እናተሸጠ ውዒሉ እኒኦ። ፍየል ድማ 1050 እናተሸጠ ይርከብ። 1050 ፍየል፣ ፅላል ድማ 1220 እናተሸጠ ይርከብ ማለት እዩ። ስለዚ ንሓፀር ትኾኑ ከም ተለመደ ምንለኩም ኩሉ ግዜ ሰለስተ ፈረቓይ ተጠቒምኩም ተገይርኩሞ ምንም ማለት ይኾነ፣ ግን ንቆርቆሮ ሽፋን ላዕሊ ገዛ ተኾይኑ ግን ኣርባዕተ ፈረቓይ ተጠቒምኩም ኢኹም ትሰርሕዎ ለለኩም ማለት እዩ። ስለዚ ኸዚ ቀፂለ ንሕልፈኩም ናብ ናይ ሲሚንቶ ዕዳጋ ንሕለፍ እሞ ሓሸዋይ ፀፀሪ ዕዳጋ ርኢና ፕሮግራምና ነጠቓልልና ማለት እዩ። ስለዚ ሲሚንቶ ሎማዓንቲ ክንደይ ውዒላ ልብል ንርኢ ተለና ሎማዓንቲ ካብ በሪ ብጣዕሚ ቅናሽ ነይሩ። ምክንያቱ ሲሚንቶ ኸዚ ብናይ በዓላት ምክንያት ዝተፈላለዩ ነገራት ሲሚንቶ እናቐነሰ እዩ ዝርከብ። ዘይገዛእኹም ሰባት ሃሊኹም እስካዕ ኸዚ ብጣዕሚ ኢኹም ትሽወዱ ኣለኹም። ምክንያቱ ክውስኽ እዩ ፍሉጥ እዩ ዘዝኒኦ፣ ግን ኸዚ ቀኒሳ ናሃለት ግን ዕዳጋ ተጠቒምኩም ገዛዚእኹም ኣቕምጡ ማለት እዩ። ኸዚ ካብ ቸርቻሮ ክንደይ እኒኣ ተልኩምኒ ሎማዓንቲ 1160 ሎማዓንቲ እናተሸጠ ውዒሉ እኒኦ። ብቸርቻሮ እናተሸጠ ዝወዓሎ ዕዳጋ ማለት እዩ። 1160 ሎማዓንቲ ዕዳጋ ውዒሉ እኒኦ። ኣብታ በሪ ግን በሪ ክንደይ ውዒላ ተልኩምኒ ግን እስካብ 1100 ከባቢ ወይ ድማ 1110 ከባቢ እናተሸጠ ውዒሉ እኒኦ ማለት እዩ። ኣብ በሪ መኪና ቅንስ ከም ለብል ትፈልጡ ኢኹም። ልዕሊ 200 ወይ ድማ 220 ኩንታል ትእዝዙ ተለኹም ዋግኡ ቅንስ የብል እዩ። ስለዚ ኣብ ቸርቻሮ ለሎ ግን 1160 ሎማዓንቲ እናተሸጠ ውዒሉ እኒኦ ማለት እዩ። ስለዚ ዘይገዛእኹም ሰባት ተሃሊኹም ኸዚ ግዝኡ ኣቕምጡ። በተለይ ኣብ ምስራሕ ለለኹም ኣብ ምህዳም ወይ ድማ ገና ኸዚ ኣብ ምስራት ለለኹም ለለ ክትቕንሱ ኣለኩም። ክጠቕመኩም ስለዝኾነ ብደንቢ ገዚእኹም ተተቕምጡ፣ እዚ ዕዳጋ እዚ ተትጥቀምሉ ልብል ኢንፎርሜሽን እኒአኒ ማለት እዩ። ስለዚ ሓሸዋ ናቲ ፀር ኸ ክንደይ እኒኤሉ ድማ ንርአ። ሓሸዋ ናቲ ፀር ዋጋ ክነግረኩም ተለኹ ሓደ ዓብዪ ዝኾነ መልእኽቲ ከሕልፈልኩም ይደሊ። እንታይ ኢልኹም ንሱ ካብ መቐለ ወፃኢ ዝኾንኩም ብፍላይ ማለት እዩ፣ ካብ መቐለ ወፃኢ ኮንኩም ሓሸዋይ ፀፀሪ ንምግዛእ ትሓስቡ ዘለኹም ሰባት ተኾንኩም ኣብ መቐለ ብጣዕሚ ቅናሽ ዕዳጋ እኒኦ፣ ፍሉጥ እዩ ዘዝኒኦ። ብጣዕሚ ኣኽትዩ ፀፀሪ ሓሸዋይ ቅንስ ለበለ ዕዳጋ እኒኦ። ግን ብዙሕ ሰብ ትኹረት ለይገብረሉ ኣለዉ ዝኸ ሰዓት መውሰዲ ልበሃል ናይ ትራንስፖርት ዕዳጋ። ዕዳግኡ ናይ ሓሸዋይ ፀፀሪ ይቐንስ እዩ፣ ግን መውሰዲኡ ግን ብጣዕሚ ከክሰፈሩ ኣብ መቐለ ለሎ ባዕሉ ብጣዕሚ ኣፈላላይ ዕዳጋ እኒኦ። እዚ ብደንቢ ትኹረት ትገብርሉ ግባእ እዩ ማለት እዩ። ኣብዚ ኸ ሰዓት እዚ 53 ሎማዓንቲ ወሪዳ እኒኣ ፀፀር፣ እቲ ፍሩይ ፀፀር መህደሚ ልኹን 53 ሽሕ ሎማዓንቲ እናሸጥዎ ይርከቡ። እሱ እውን ከክሰፈሩ ናብ ትወስድዎ ብጣዕሚ ኣፈላላይ እኒኦ እዩ። ግን ማእኸላይ ለሎ ዕዳጋ ግን መልዐሊ ዝበሃል ዕዳጋ ግን 53 ሽሕ እኒኦ ማለት እዩ። ሓሸዋ ኸ ክንደይ እኒኣ ተልኩምኒ፣ ሓሸዋ እውን ብተመሳሳሊ ሎማዓንቲ 46 ሎማዓንቲ መፂኣ እኒኣ፣ 46 ሽሕ ሎማዓንቲ፣ 45 ሓደ ሓደ ቦታታት እኒኦ ሽሕ ማለት እዩ። ንሓደ ቢያጆ እቲ ቀይሕ ቆንጆ ዝበሃል ሓሸዋ እናተሸጠ ይርከብ ማለት እዩ። እቲ ፃዕዳ ሓሸዋ ቅንስ ለብል ትፈልጡ ኢኹም፣ 41፣ 42 ከባቢ እኒኦ እዩ። እቲ ቀይሕ ዝበሃል ግን ብዙሕ ሰብ ተመራፂ ዝገብሮ ወይ ድማ ዝመርፆ ኣሎ፣ እሱ እስካብ 45 እኒኦ ማለት እዩ። ስለዚ መፅዐኒ ግን ኣብዚ ኸ ሰዓት ብጣዕሚ ስለ ዝውስኹ ኣለዉ እዩ ለኽብሮ ኣሎ ማለት እዩ። ብዙሕ ሰብ ደዊልኩም ብውሽጢ መስመር ተናገሩኒ ኣለኹም፣ ተስተውዕልዋ ለለኩም መውሰዲ እዩ ማለት እዩ። ስለዚ ከክሰፈርኩም ኣብ መቐለ ለሎ በዓልኹም ዋላ ኸዚ ኣድሓ ትኾን ትኽእሉ ኢኹም፣ ዳግማ ምሳሌ ዝተፈላለዩ ሰፈር ኮንኩም ባዕሉ ንእሽተይ ናይ መውሰዲ ዝበሃል ነገር ወሰኽ እኒኣታ ዋጋ ማለት እዩ። ስለዚ ካብ መቐለ ወፃኢ ዝኾንኩም ለለ ተስተውዕልዋ ለለኩም መፅዐኒ ስለዝኾነ መፅዐኒ እስካብ 10 ክጥየቕ ይኽእል ወይ ድማ 5 ሽሕ ካብኡ ላዕሊ እስካብ 15 ሽሕ ክጥየቕ ይኽእል እዩ ማለት እዩ። ስለዚ መጀመርያ ትጥይቕዋ ለለኩም መፅዐኒ ክንደይ ይውሰድ ልብል መጀመርያ ትጥይቕዎ ለለኩም ጥያቄ ክኾን እዩ ማለት እዩ። ስለዚ ንዕዳጋታት ናይቲ ኣብ መቐለ ለሎ ግን ምንም ለጋኒ የብሉ ምስ ትራንስፖርት ማለት እዩ። ስለዚ እዚ ልብል ኢንፎርሜሽን እዩ ማለት እዩ። ኣብ መወዳእታ ዝተፈላለዩ ባዶ መሬት ጀሚሩ ካብ 70 ካሬ እስካብ 250፣ 400 ካሬ ንድርጅት ትደልዩ ሰባት ሃሊኹም ለለ እስካብ 4000 ካሬ ዝተፈላለዩ ዝሽወጡ ገዛውቲ እኒኦ ኣብ ከተማ መቐለ ማለት እዩ። ንዓይ ብውሽጢ መስመር ምንጋር ትኽእሉ ኢኹም። ንሓሸ ዝበሃል ነገር ካባየ ምውሳድ ትኽእሉ ኢኹም ማለት እዩ። ኣነ ለለ ንዓኻትኩም ሕጋዊ ዝኾነ ካርትኡ ዝፀደቐ ብደንቢ ኣብ ደስ ዘለኩም ቦታ መሪፀ ከጋንየኩም ይኽእል እየ ማለት እዩ። ስለዚ ከም ኣሕዋትኩም ዕዳጋ እናረእኹም ዝተፈላለዩ ናይ ሲሚንቶ፣ ቴንዲኖ፣ ሓሸዋ፣ ፀፀር፣ ቆርቆሮ፣ ቀለም፣ ዝተፈላለዩ ዕዳጋታት እናረእኹም ትሰርሑ ትደልዩ ሰባት ሃሊኹም ሃዝለ ብደንቢ ብውሽጢ መስመር ጠይቑኒ ኢኹም ማለት እዩ። ኣነ ዝሓሸ ነገር ካባየ ምውሳድ ከም ትኽእሉ ገብረኩም እየ ማለት እዩ። ስለዚ ነዚ ቪድዮ እዚ ላይክና 1000 ናተና ሰብስክራይብና ለለ ን12 ሽሕ ንክኣቲ ኩልኹም ብተኻእለ መጠን ኸዚ ለለ ሰብስክራይብ ግበሩ ማለት እዩ። ናብ ቲክቶክ፣ ፌስቡክ ለለ ኣዕሩኽትኩም ሼር ግበሩሎም። ሎማዓንቲ ዝነበረኒ ፕሮግራም ግን ኣብዚ ይጠቓለል ኣሎ ማለት እዩ። ኣብ ቀፃሊ ወይ ድማ ኣብ ናጋ ፕሮግራሚ ወይ ኣብ ቀዳም ለሎ ፕሮግራሚ ብሓድሽ ናይ ቀለም ወይ ሰራሚክ ለሎ ዕዳጋ ሒዘልኩም ክመፅእ እየ። ኩልኹም ግን ላይክ ግበርዎ ኢኹም። ሰላም ንዓኻትኩም ይኹን። ቻው።